መደነቕ ኢኻ፣ ምስጋና ይኹን ንዓኻ። ሃሌሉያ። መገረም መደነቕ ኢኻ፣ ምስጋና ይኹን ንዓኻ። ጎይታ ባርኽኩም መዘምራና። ኣይዚ ተባረኽ። ጎይታ ይባረኽ። ዲያቆናትና ተባረኹ። ኣሜን። ዲድያ ጓለይ ተባረኽ። ኩልኹም ተገልግሉ። ሚድያ ዘደይ ሓወይ፣ you are blessed። ኩሉ ግዜ ብትግሃት ተገልግሉ። ኩልኹም ኣሕዋት ተባረኹ። ኣምላኽ ይመስገን። ፓስተረይ ከዓ ጎይታ ባርኽካ። ብሩህ ህያብና ኢኻ። እሺ፣ ሒዝናዮ ዘለና ትምህርታዊ ስብከት ጰራቅሊጦስ ዝብል እዩ። ትርጉም ኣለዎ ኢልና። ኣምላኽ ይመስገን። ሓጋዚ ማለት እዩ። ምቾት ወሃቢ ማለት እዩ። መጸናንዒ ማለት እዩ። ጠበቃ ማለት እዩ። ኣማላዲ ማለት እዩ። ኣማኻሪ ማለት እዩ። ወሃቢ ሓይሊ፣ ወሃቢ ሓይሊ ማለት እዩ። ከምኡ ድማ ኣብ እንደልዮ ኩሉ ስታንድ ባይ፣ ኣሜን፣ ደው ኢሉ፣ ሃሌሉያ፣ እንታይ ክሕግዘካ ዝብል ማለት እዩ። ኣሜን። እዚ መንፈስ እዚ መሓደሩ ኣበይ ኣሎ? እስኪ ኣባይ እስኪ በሉኒ። እስኪ ዓው ኢልኩም ኣባይ ኣሎ እስኪ በሉ። መጽሓፍ ቅዱስ ክዛረብ እንከሎ ኣብ ዮሃንስ ወንጌል ምዕራፍ 14 ፍቕዲ 17 እንታይ ኢሉ? ዓለም ስለ ዘይትሪኦን ስለ ዘይትፈልጦን ክትቅበሎ ኣይኮነላን እዩ። ነዚ መንፈስ እዚ ሕዳታ ቃል ኣንቢብኩምዋ፣ እዛ ጳራቅሊጦስ ትብል ወሲደያ ዘለኹ ሽዱሽተ ትርጉም ደለዋ፣ ፍቕዲ 16 ክትከውን ከላ፣ ፍቕዲ 17 ብድሕሪኣ ደላ ማለት እዩ። ፍቕዲ 17 ብድሕሪኣ ደላ እንታይ ትብል? ዓለም ስለ ዘይትሪኦን ስለ ዘይትፈልጦን ክትቅበሎ ኣይኮነላን እዩ። ኣብዚኣ እንተ ዝውድእ ነይሩ ፍርቂ ሓሳብ ምኾነት። ንስኻትኩም ግና ኢሉ። እስኪ ኣነ ግና እስኪ በሉ። ቃል ኣምላኽ እኮ ኢሉ። ንስኻትኩም ግና ትፈልጥዎ ኢኹም። ብኻልእ ትግርኛ ትርእይዎ ኢኹም፣ ተስተማቕርዎ ኢኹም፣ ሃሌሉያ፣ ትድህስስዎ ኢኹም። ምኽንያቱ ኢሉ ኣባኻትኩም ይሓድር፣ ኣባኻትኩም ከኣ ይነብር። ኣይገርምን? ሃሌሉያ። የሱስ ክዛረብ ከሎ ኣነን ኣቦን ናብኡ ንመጽእ ኢሉ፣ ምሽ ምዕራፍ 13 ፍቕዲ 23 ዮሃንስ ወንጌል ክዛረብ ከሎ፣ እቲ ዘፍቅረኒ እንተለስ ትእዛዛተይ ይሓሉ ኢሉ። የሱስ ቅድሚ ምስቃሉ ማለት እዩ። ምስ ተሰቕለ ግን ትእዛዛት ሓልዩ ባዕሉ ኣብቲ ዝተወደአ ቦታ ኣትዩና። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። ሽዑ እንታይ ኢሉ? ኣነን ኣቦን መጺእና ኣብኡ እንታይ ንገብር ኢሉ? ማሕደር ንገብር ኢሉ። እዚ ቅድሚ መንፈስ ቅዱስ ምውራድ እዩ። ኣነን ኣቦን መጺእና ኣብኡ ማሕደር ንገብር። ኣነ ኸኣ ኢሉ ርእሰይ ይገልጸሉ። ማይ ሎርድ። ኣነ ኸኣ እንታይ ይገብር ኢሉ? ርእሰይ ይገልጸሉ። ማይ ሎርድ። መንፈስ ቅዱስ ምስ መጸ ግን ንኣቦን ወልድን ተኪኡ፣ ኣምላኽ ይመስገን፣ ኣባና ማሕደር ሪፕረዘንታቲቭ ኮይኑ፣ ወኪል ኮይኑ ኣባና ሓዲሩ ዘሎ መን እዩ? እስኪ ንገሩኒ። መንፈስ ቅዱስ እዩ። ኣቦ ኣብ መን ኣሎ ተዳልኩምኒ? ኣብ መንፈስ ቅዱስ ኣሎ። ወዲ ኸኣ ኣብ መንፈስ ቅዱስ ኣሎ። መጽሓፍ ቅዱስ ከምኡ ድብል፣ ኣነ ኣባኻ ንስኻ ኣባይ ሓደ ማእታን ክንከውን ምሽ ድብል። ስለዚ ኣቦ ማለት ነንበይኖም ሰለስተ ፐርሶናሊቲ ብስላሴ ከም ንኣምን ንፈልጥ እዩ። ግን ኣቦ ኣብ ወልዲ፣ ወልዲ ኣብ ኣቦ፣ ኣሜን። መንፈስ ቅዱስ ኣብ ኣቦ፣ መንፈስ ቅዱስ ኣብ ወልዲ። ስለዚ ናይ ኣቦ ቦታ ናይ ወልዲ ቦታን ተኪኡ ኣባና ማሕደር ገይሩ ደሎ መን ይተኣልኩምኒ? መንፈስ ቅዱስ። ስለዚ እዚ መንፈስ እዚ ኣባና ሓዲሩ ዘሎ መጽሓፍ ቅዱስ ክነግረና እንከሎ ትፈልጥዎ ኢኹም ይብል ኣሎ። Which means ርእሱ ብቐሊል እዩ ዝገልጽ። ንመንፈስ ቅዱስ ንኽትፈልጦ ጻዕሪ ኣየድልየካን እዩ ዝብል ዘሎ። ንመንፈስ ቅዱስ ንኽትፈልጦ ጻዕሪ ኣየድልየካን እዩ። ንሱ ፈቓደኛ እዩ፣ ርእሱ ክገልጸልካ ፈቓደኛ እዩ። ኢየሱስ ክርስቶስ ጎይታ እዩ። እስኪ ኣሜን በሉኒ። እዚ መንፈስ እዚ መን እዩ እንተዳልኩምን፣ እዚ መንፈስ እዚ ዶ? እወ፣ እዚ መንፈስ እዚ ሓጋዚ ዝኾነ መንፈስ፣ እዚ መንፈስ እዚ ኣጸናናዒ ዝኾነ መንፈስ፣ እዚ መንፈስ እዚ ወሃቢ ምቾት ዝኾነ መንፈስ፣ እዚ መንፈስ እዚ ጠበቓ ዝኾነ መንፈስ፣ እዚ መንፈስ እዚ ኣማላዲ ዝኾነ መንፈስ፣ እዚ መንፈስ እዚ ወሃቢ ሓይሊ፣ ምንጪ ሓይሊ ዝኾነ መንፈስ፣ እዚ መንፈስ እዚ ኣብ እትደልዮ ኩሉ ስታንድ ባይ ዝኸውን መንፈስ ማሕደሩ ኣባኻ ኣሎ፣ ማሕደሩ ኣባይ ኣሎ። ነዚ መንፈስ እዚ እንተ ደኣ ፈሊጥካዮ፣ ነዚ መንፈስ እንተ ደኣ ፈሊጥክዮ፣ ኣብ ምድሪ ካልእ ዓይነት ህይወት ትነብር። ሰማይ ኣብ ምድሪ ትነብሮ ማለት እዩ። ከምቲ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ድበለ፣ ከምቲ ፍቓድካ ኣብ ሰማይ ዘሎ ወይ ድማ ከምቲ ሰማይ ዝነብሮ ቅዲ ህይወት፣ ሰማይ ዝነብርዎ ናይ ህይወት ስርዓት ኣብዚ ምድሪ ድማኒ ከምኡ ምንባር ይከኣል እዩ። ስለዚ ፍቓድ ኣምላኽ ኣብ ምድሪ ክነብር ዘድሊ ሓደ ነገር ጥራሕ እዩ። If you wanted to live the absolute will of God in the planet, you should be possessed by the Spirit of God. ብሓይልን ብክእለትን ኣይኮነን። ኣስምሩሉ ኢኹም እዚ። ብሓይልን ብክእለትን ዝነብር ናይ ክርስትና ናይ ህይወት ስርዓት የልቦን። እንተ ደኣ ፈቲንካ ክትወድቕ ጥራሕ ይመረጽ ኢኻ። ዘሸግረካ ባህሪ እኳ፣ ዘሸግረኪ ባህሪ እኳ፣ ዘሸግረካ ነገር እኳ ባዕልኻ ክትገድፎ ይትኽእልና። ናትካ ናይ ውሳኔ ሕቶ ኣሎ። ጎይታ ኣይደልዮን እዚ፣ እዚ ዓይነት ቅዲ ህይወት ክነብር ኣይደልን እየ። ኣውጅ ኩሉ ሳዕ፣ "No, I don't like it." ሄት ምግባር ናትካ ታራ ክኸውን ከሎ፣ ሄት ምግባር ምጽላእ ናትካ ታራ ክኸውን ከሎ፣ ምንጋፍ ግን ናይ መንፈስ ቅዱስ ስራሕ እዩ። ምንጋፍ ግን ናይቲ ቃል ስራሕ እዩ። ንስኻ ባዕልኻ ርእስኻ ከተናግፍ ኣይትኽእልን ኢኻ። ንስኺ ባዕልኺ ርእስኺ ከተናግፍ ኣይትኽእልን ኢኺ። ስለዚ ናይ ሰማይ ቅዲ ህይወት ከንብረና ድኽእል ኣብ ምድሪ ዝተዋህበና ናይ ሰማይ ናብራ ድፈልጥ ናይ እግዚኣብሔር መንፈስ ኣባና ሓዲሩ ኣሎ። መንበሪኡ ኣባኺ ገይሩ ኣሎ። ኣሜን። ከምዚ ኣብ ብሉይ ኪዳን ምጽእ ክይድ ድብል ኣይኮነን። ዋላ እኳ እንተዓመፅኪ፣ ዋላ እኳ እንተዓመፅካ፣ ዋላ እኳ ረጊፅካዮ እንተኸድካ፣ እቲ መንፈስ ኣብ ውሽጥኻ ኮይኑ ይቃትትን ይጉህን ይሓዝንን እምበር ኣይገድፈካን። ኣብ ብሉይ ኪዳን ይገድፎም ነይሩ እዩ። ኣብ ሓድሽ ኪዳን ግን ሓዙኒ፣ ኣብ ሙሉእ ሓድሽ ኪዳን ግን መንፈስ ቅዱስ ይገድፈኩም እዩ ድብል የለን። መጽሓፍ ቅዱስ ኣይብል፣ ኣየንበብኩም። ክገድፈኩም እዩ፣ ሓጢኣት ትገብሩ ከለኹም ክገድፈኩም እዩ ድብል የለን። መጽሓፍ ቅዱስ ግን ይጉሂ ይሓዝን ግን ይብለና። ስለዚ ኣባኻ ማሕደሩ ዝገበረ፣ ኣባኻ መንበሪኡ ዝገበረ፣ ምናልባት ከምዚ once saved forever saved ኣይኮንኩን ዝዛረብ ዘለኹ ኣነ። ዳኒ ኣይደልየካን እየ ኢልካ ንክርስቶስ ብፍቓድካ ክሄድካዮ፣ ምናልባት እዚ መንፈስ እዚ ኣባኻ ማሕደር ኣይገብርን ይኸውን። ኣነ ግን ንክርስቶስ ጥዒሙ ንመንፈስ ቅዱስ ኣስተማቒሩ ድኽሕድ ኣሎ ኢለ ክኣምን ከብደኒ እዩ። ምናልባት ሓደ ካብ 1000 ክኸውን ይኽእል፣ ናይ ሰብ ምርጫ ስለ ዝኾነ። እዚ መንፈስ እዚ ግን ማሕደሩ፣ እስኪ ማሕደሩ ኣባይ እስኪ በሉ፣ እስኪ በልዎ፣ ብሓባር እስኪ ንስበኽ። ማሕደሩ ኣባይ እስኪ በሉ። እዚ መንፈስ እዚ ማሕደሩ ኣባይ ይበሎ። ኣነ ኸዓ ይፈልጦ እየ በሎ። ኣነ ኸዓ የስተማቕሮ እየ በሎ። ኣነ ኸዓ ይሪኦ እየ በሎ። ኣነ ኸዓ ይድህስሶ እየ በሎ። ኣነ ኸዓ ይፋለጦ እየ በሎ። ስለዚ ኣምላኽ ይመስገን፣ ወሃቢ ምቾት እዩ፣ መጸናንዒ እዩ ድብላ ቃላት ደጋጊምና ርኢናያ ነርና። ኣምላኽ ይመስገን። ያው ንዓይ ብዙሕ ግዜ ቀልጢፈ ክውድእ እንድየ ድሓስብ፣ ግን ስለ ድሰፍሓኒ እቲ ንዓኻትኩም ጠቅም እዩ ድብሎ ግን እዛረቦ። ጎይታ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ሎም መዓልቲ ገለ ካብተን ሓሳባት ክንርኢ ደስ ዝብለኒ፣ እስኪ መማኻሪ እዩ ድብል፣ ኣማኻሪኻ እዩ ድብል ሓሳብ ክንርኢ ኢና። ከምኡ እናቐጸልና ክንከይድ ኢና። ኣምላኽ ይመስገን። መንፈስ ቅዱስ ኣማኻሪ እዩ። Is a counselor። ብርግጽ የሱስ ኣብ ምድሪ ኣብ ዝነበረሉ ግዜ ቃል ትንቢት እውን ነይርዎ። ኢሳያስ 9:6 ተንቢብኩም፣ ህፃን ተወሊድልና ምስ ይብል፣ ወዲ ኸዓ ተዋሂብና እዩ። ግዛኣቱ ኸዓ ኣብ መንጎብ ይብል። ስሙ እውን ግሩም መካር ይብል። A wonderful counselor እዩ ድብል። Wonderful counselor። የሱስ ግን እንታይ ኢሉ? ልክዕ ከምዚ ኸማይ ካልእ ኢሉ ይሰደልኩም ኣለኹ። ስለዚ ናይ የሱስ ክርስቶስ ዝሰርሕ ሕጂ መን እዩ ተደኣልኩምኒ? መንፈስ ቅዱስ እዩ። ምክንያቱ የሱስ ባዕሉ ክዛረብ ከሎ ንሱ ካብ ርእሱ ኣይዛረብን ኢሉ፣ ካባይ እናተቐበለ ግና እንታይ ክገብረኩም ኢሉ? ክነግረኩም። ብዙሕ ነገር ዝምህረኩም፣ ብዙሕ ነገር ዘረዳኣኩም ነገር ነይሩ፣ ግን ሕጂ ክትቋጽርዎ ኣይትኽእሉን ኢኹም። መቋጸሪኹም ጸቢብ እዩ። እቲ መንፈስ ናባኻትኩም ምስ መጸ ግና መቋጸሪኹም ምርዳእኩም ከስፍሖ ስለ ዝኾነ ካባይ እናተቐበለ ክምህረኩምን ከረዳኣኩምን ኢሉ። ስለዚ ልክዕ ከምኡ ድማ እቲ የሱስ ክርስቶስ ዝሰርሖ ኤጀንት ናይ የሱስ እዩ። ከምቲ የሱስ ኣብ ምድሪ ከሎ ኣነ ካብ ርእሰይ ሓንቲ ኣይዛረብን እየ፣ እዚን ኩለን ድዛረበን ድለኹ ካብ ኣቦ ተቐቢለ ድዛረብ ደለኹም ድበለ፣ እዚ ኩሉ ኣነ ዝገብሮ ደለኹ ትእምርትን ተኣምራትን ካብ ርእሰይ ኣይኮነን፣ ኣነ ኣቦ ክገብሮ ዝረኣኽዎ ኣቦ ዘርኣየኒ እየ ድገብር ደለኹም ድበለ፣ ልክዕ ድማ መንፈስ ቅዱስ ሕጂ ካብ ርእሱ ኢሉ መጽሓፍ ቅዱስ የሱስ ባዕሉ ክዛረብ ከሎ ምንም ኣይገብርን እዩ፣ ምንም ኣይዛረብን እዩ። ካባይ እናተቐበለ ግና እንታይ ገብር እዩ? ክዛረበኩም እዩ። ካባይ እናተቐበለ ግና ኣነ ይገርመኒ እዩ። ሳብሚሽን ደሎ ኣብ ትሪኒቲ ኣንብሊቨብል። እዚ ሳብኦርዲኔሽን ኦፍ ሳብሚሽን ዝበሃል ብፍላይ ኣብ ቲዮሎጂ ብጣዕሚ ኢኻ ትመሃሮ፣ ኣብ ባይብል ኮሌጅ ማለት እዩ። ወለንታዊ ዝኾነ ርእስኻ ምግዛእ ማለት እዩ። እዚና ኣነ ንስኻትኩምን ክንመሃር ደለና፣ ኣብ ንሓድሕድና ክንገዛዛእ፣ ንስልጣን ሳብሚት ክንገብር። የሱስ ንኣቦ ዝነበሮ ምግዛእ ብጣዕሚ ካብ ምርዳእ ሕልፍ ድበለ፣ ካብ ምርዳእ ሕልፍ ድበለ ምግዝዛእ ነይሩ። ልክዕ መንፈስ ቅዱስ ድማ ርአሞ፣ መንፈስ ቅዱስ ካብ ርእሱ፣ የሱስ እኮ ይዛረብ ደሎ ሓንቲ ከምኡ ብሎ ኣሎ ማለት እዩ። መንፈስ ቅዱስ ኣይነው ንስኻ ኣምላኽ ኢኻ፣ ኣይነው ንስኻ ሓደ ካባና ኢኻ፣ ሕጂ ግን ናተይ ቦታ ተኪእኻ ትኸይድ ኣለኻ። ከምቲ ኣነ ነቦ ፍጹም ዝኾነ ምግዛእ ኣብ ምድሪ ኣርኤ ዘኸበርክዎ፣ ንስኻ ድማ ሕጂ ንዓይ ፍጹም ዝኾነ ምግዛእ ከተርእየኒ ኢኻ ይብሎ ኣሎ። ካብ ርእስኻ ሓንቲ ከይትዛረብ ይብሎ ኣሎ። ካብ ርእስኻ ሓንቲ ከይትገብር ይብሎ ኣሎ። ካባይ እናተቐበልካ ኣነ ድበልኩኻ ግን ግበር፣ ኣነ ድበልኩኻ ግን ተዛረብ። ናተይ ኤጀንት ኢኻ ይብሎ ኣሎ። በቃ ነዛ መርዓተይ፣ ነዛ ኣይገርምን? ነዛ መርዓተይ፣ ነዛ ማሕበር እንታይ ግበረለይ? ኣወቅባ፣ ኣጸብቃ፣ ኣነ ክመጽእ እንከለኹ እንከን ዘይብላ ምጭውቲ መርዓት ጌርካ ጽንሓለይ ኢሉ። ከምኡ ድብል እታ መርዓትን እቲ መንፈስን ድማ ማራናታ ይብል ድብል። ሃሌሉያ! ግሎሪ! ኣብሶሉት ሳብሚሽን። ስለዚ ናይ እግዚኣብሔር መንፈስ ክኹሕለና፣ ናይ እግዚኣብሔር መንፈስ ከጸብቐና፣ ናይ እግዚኣብሔር መንፈስ ከማኽረና። ኣሜን። ኣነ ከመይ ድምስሎ መሲልኩም? ከምቲ ሃጋይ ድበሃል ናይ ኣስቴር ናይ ስነ ጽባቐ ላዕለዋይ ተጸዋዒ ዝነበረ ትፈልጡ ኢኹም? ሃጋይ ንጉስ ኣሕሽወሮስ ያው ዋሽቲ ምእዛዝ ምስ ኣበየት ካብ ንግስነታ ምስ ወረደት ንዕኡ እትበቅዕ እትምጥን ካልእ ምሽ ተባሂሉ መጽሓፍ ቅዱስ ሽዑ ሃዳሳ ወይ ድማኒ ኢስተር ካብተን ዝተመረጸ። ሕጂ ንኣስቴር ዝተዋህባ መን ነይሩ ተዳልኩም እስኪ ንገሩኒ። ሃጋይ ዝበሃል እንታይ እዩ? ስሉብ። ስሉብ ማለት ምንም ክገብር ዘይክእል። እንታይ ደኣ ንንጉስ ንጎይስኡ ጥራሕ እንታይ ድገብር? ደጸባብቕ። ናብ ንጉስ ንክትኣቱ ንኣስታት 6 ወርሒ በብዓይነቱ ቀመማት እንዳምጸ። ተረዲኹም ተለኹም? ጥሽ ዲኾ በኣ? ጥሽ ተደልያ ማለት እዩ። እስኩም እንደለኹም በቃ ኩሕሊ ድዩ ደልያ? ናይ ገጽ መጸባበቂ ድዩ? ንመን እዩ ደጸብቐሉ መሲልኩም? ንሱ ስሉብ እዩ። ስሉብ ማለት ትፈልጦ ኢኹም ሓቀይ? ስሉብ እዩ። ንርእሱ ክምነያ ኣይክእልን። እንታይ ደኣ ንንጉስ ጥራሕ ደጸብቕ። This is Holy Spirit. ሃሌሉያ ኣሜን። ስለዚ የሱስ ኣብዚ ደሎ ኣባኻ ማሕደር ገይሩ ደሎ በቃ ክመርሓካ። He's a counselor፣ ኣማኻሪ፣ መራሒ። ኖ ኖ ኖ፣ እዚኣ ኣይተጸብቐልካን። ንኣስቴር እንታይ ይብላ? ኖ ኖ ኖ ኖ ኖ፣ እዚኣ በቃ ሽቶ ኮማንዶ ድበሃል ኣሎ ዶ ሓቀይ? ከምዚ ግብር ከተብል ከላ ኣስቴር ብላ። ንጉስ እዚኣ እንታይ ገብራኒ እስኪ ንገርኒ። ኣይፈትዋን፣ ኖ ኣይፈትዋን፣ እፈልጦ እየ። ትረድኹም ዘለኹም? እንድሕር ኣብዚ ሓቢላቶ ሊፕስቲክ ከዓ እንታይ ገብራ? ኣቐይኽ እዩ። ንጉስ ህስስ ድበለ እዩ ድፈቱ። ትረዲኹምኒ? ኣይኮነን ድዩ? ሜክኣፕ ገለ ከዓ በቃ ሜክኣፕ ግብር ግብር ተብል ኖ ኖ ኖ ኖ፣ 6 ወርሒ ትራይ ትገብር። ኣብ ወይ ተሃጋይ ግደፈኒ በጃኻ። እዚ ኸ በቃ ገለ ክትብል ከላ ኖ ኖ ኖ ኖ፣ ስምዐኒ ንዓይ። ኣነ ትርግታ ልቢ ንጉስ እንታይ ገብሮ እየ? ይፈልጦ እየ። ውቃቢ በቃ ቀልብስ ምስጥ ዘብሎ። ክንደይ እንዴን ከኣትዋ፣ ክንደይ ኣማኢት ኮይን ክስራዕ ከኣትዋ። ግን ዊንኡ ውስጥ ከተብልዮ ብድሕሪኽ ንኻልእ ማእታን ከይርኢ ተኣዘዚ ድብላ። ኣነ እንታይ ክገብረኪ ንገሩኒ፣ ክመኽረኪ፣ ኣነ ክምዕደኪ፣ ኣነ ክኣልየኪ፣ ኣነ ዝበልክኹ ጥራሕ ስሚ፣ ኣነ ወዳ እስኪ ኣሜን ድብል ሓደ ሰብ መን ኣሎ? በቃ ብፍቓደይ ክኸይድ ኣይደልን እየ ዝብል እስኪ መን ኣሎ? ብሲ ይኣኽለኒ እስኪ በሉ። በቃ ብፍቓደይ ድኸድክዎ ዘመን ይኣክል። በቃ ውርደት እኮ እዩ። ንጉስ ዘይፈትዎ ትገብር በቃ ቅጭ ዘምጻሉ። ኣሜን። ሓደ ሓደ ግዜ ወላ ኣንስትና ከምኡ ክትገብራ ከለኽን ክትምጽእ በቃ ኣሰብኡት ደስ ኣይብሎምን። ዋ፣ የጸብቐለይ ዶ ተልክዮ? ቀይርዮ ኢለኪ እንዴ ገለ እዩ ዝብለኪ። ዋይ፣ ኣታ ግደፈኒ ብቻ ክጽቡቕ ኣለኹ። ኦኬ፣ ግበርዮ። የሱስ ጎይታ እዩ። ኣሜን። ኣንስቲ ካብኣ እያ ትጅምር። ሕራይ ንመንፈስ ቅዱስ ምእዛዝ ካብ ሰብኣይካ ምእዛዝ እያ ትጅምር። ጎይታ ይባረኽ። ኣሜን። ኣሰብኡት እልል ኣይትብሉን፣ ኣይተጣቕዑለይን ኢኹም። ኢየሱስ ክርስቶስ ጎይታ እዩ። ኣሜን እስኪ በሉኒ። ሃሌሉያ። እና ሎሚ መቸም ብሉይ ኪዳን ናይ ሓድሽ ኪዳን እንታይ ዳልኩምኒ? ጽላለት እዩ። ናይ ሓድሽ ኪዳን እንታይ እዩ? ጽላለት እዩ። ስለዚ ኩሉ ድማ ንትምህርትና እዩ ተጻሒፉ።